حرين بار حجي دما بزعبا ويندوز ديفندر زبحال مس ويندوز 10 تسعينو زمص انتي فيروس بروجرام الله بزعبا زي ويندوز ديفندر نلومي كنرينا مالتي እዚ ዊንዶውስ ዲፈንደር ኢልና ንጽውዖ ዘለና አንቲቫይረስ ፕሮግራም ጥራይ ዘይኮነ ካልኦት ተወሰኽቲ ናይ ሸውዓተ ዝኾኑ ናይ ሴኩሪቲ ፊቸርስ ዘለዎ ሓደ ናይ ከም አንቲቫይረስን ከም ናይ ሴኩሪቲ ዘገልግለና ፕሮግራም ማለት እዩ ምስ ዊንዶውስ 10 ተጻዒኑ ዝመጽ እዩ እዚ ፕሮግራም እዚ እንታይ እዩ ትናቱ አድቫንቴጅ እንድሕዳይና ኤክስትራ ዝኾነ አንቲቫይረስ ፕሮግራም ክንጽዕን እንድሕዳይና ኮምፒውተርና ወይ ፍሪ ቨርዥን ናንጸን ወይ ድማ ፉል ቨርዥን ከኣ በገንዘብ ገዚና ኢና ንጸነው ማለት እዩ እዚ ግን እዚ ዊንዶውስ ዲፈንደር አውቶማቲካሊ ምስ ዊንዶውስ 10 ይጽዓን ካፍቲ ናይ ማይክሮሶፍት ድማ አፕዴት እናገበረ መንገዲ ኢንተርኔት ድማ ልክም አንቲቫይረስ ፕሮግራም ኮምፒውተርና ካብ ዝኾነ ሓደጋታት ይከላኸለላ ማለት እዩ ሕጂ እዚ ዊንዶውስ ዲፈንደር ኣብዚኣ ኖቲፊኬሽን ኤሪያ ምስከና ኣብዛ ኣሮው ንኣቱሞ ኣብዚኣ ትሪዋ ዘለኹም ናይ ዋልታ ምልክት ኣላ أبا نعاك لجيرنا نخفته بدحريو زي ويندوز ديفندر سيكوريتي سنتر تباهيلو يصوع مالتي أبزي كان زنريو زلنا دماني شوعات زخونو إن كمبيوترنا سيكور زجوروا شوعات بروجرام سالو مالتي زون بروجرام زي أتوم أبزاتينا بوزح متنخافات هاي اللي ناني أوتوماتيكالي وعلاتهم يبصروا هجا عند خنجبر زلنا جن أبزي فيروس اند ثريت بروتكشن زبلالو بز ابديت زبلالنا مالتي حجزي انترنت እንደህዳ አለ ኮይኑ ባዕሉ አፕዴት ስለዝገብር አያጸግመናኒ ተዘይ ኮይኑ ግን አብዛአቲና እቲ ናይ ቫይረስ ኤንድ ትሬት ፕሮቴክሽን አፕዴት ክንገብሮ ክንከላለና ማለት እዩ ካልእ ትሪኦ ዘለኹም ኣብዚ ዝኾነ ምልክት ዝበን ዘሎ ናይ ዋርኒንግ ምልክት ዝበና ዘሎ ዝኾነ ጸገማት ከም ዘሎ ኮምፒውተርና ይዝሕብረና ዘሎ ማለት እዩ ተዘይ ኮይኑ እቲ ከምዚ ቲክ ዘሎ ግን ኩሉ ጽቡቕ ከም ዘሎ ይነግረና ኣሎ ማለት እዩ ሕጂ እዚኦም እዮም ሸውዓተ ናይ ሴኩሪቲ ፊቸርስ ምስ ዊንዶውስ 10 ተኻቲቶም መጽኦም ዘሎ ማለት እዩ ስለዚ እዚኣቶም ከኣኒ ኩሎም ተሓጋጊዞም ኮምፒውተርና ካብ ዝኾነ ሓደጋ ናይ ቫይረስ ይኹን ናይ ካልእ ሽግራት መንገዲ ኢንተርኔት መንገዲ ኔትወርክ መንገዲ ብራውዘር ዝመጹ ነገራት ክከላኸሉና ይኽእሉ ማለት እዩ ሕጂ እዚኣቶም ኣቲና ብዙሕ ንሰርሖ ስራሕ የብናን زم شوعات كفالات حدا بحدا هنريامنا أبزي بزهن أتون خلينا بزهن نطوعنا هنات كليكنا قبلنا هن كنريام خلينا تزي كوين خا بزقون خاني اللونا مالتي ساتهم يمجاتهم جينا بزا فيروس انترنت بروتكشن هداتي زي تناي ويندوز ديفندر ني انتي فيروس بروجرامي مالتي انجي تري والله ما فيروس انترنت بروتكشن اتينا لنا كساب حجي سكان زغورو فايلات ابزي نغرنا له مالتي زخونه شجرات نحرخيو خا ابز خبروك ميناتي حجي ዝኾነ ትረት ዝረኸቦ ነገር የለን ስካን እንድሕዳ ክገብራ ደሊ ኮምፒውተር ከዓ ኣብዚ ስካን ናው ዝብላለኒ ኣብዚ ኣቴ ስካን ናው ብላ ኣብዚ ስካን ክትገብር ትጅምር ማለት እዩ ተረዳዲና ካለ ኣብዚ ራን አድቫንስድ ስካን ዝብላለና ሕጂ ፉል ስካን እንድሕዳ ክንገብራ ደሊና ኮምፒውተርና ኣብዚ ፉል ስካን ጻይና ስካን ናው ክንብላ ንኽእልና ካስተም ስካን እንድሕዳ ኢልና ኻኒ ዝተወሰኑ ሎኬሽንስ ማለት እዩ ዝተወሰኑ ፋይላት ወይ ዝተወሰኑ ፎልደራት ክንገብር እንድሕዳልና ካልእ ዊንዶውስ ዲፈንደር ኦፍላይን ስካን ከዓ ዝበሃል ከዓ ኣለና ማለት እዩ ሕጂ ካብዚኣቶም መሪፅና ከዓ ስካን ክንገብር ንኽእል ኢና ካልእ ኣብዚ እሱ እቲ ናይ ዊንዶውስ ዲፈንደር ቫይረስ ኤንድ ትሬት ፕሮቴክሽን ሴቲንግስ ናቱ ሴቲንግስ ከዓ ኣብዛኣቲና ክንቂሮ ንኽእል ኢና ሕጂ እንድሕዳ ክነጥፍኦ ኮይና በዚና ነጥፎ ኦን ክንገብሮ እንድሕደልና ከዓ በዚ ኦን ንገብሮ ማለት እዩ ሕጂ ግን ኩሉ ግዜ ክተጥፍዎ የብልኩምን እዚ بفلا انتي فيروس بروجرام ده كمبيوتركم زي تزعينا زي تراي كلاخللكم ስለዚህ خل زون مخانو ተረጋግጹ ክትኩሉ ኣለኩም ማለት እዩ እዚ ካልእ ነገራት ምስ ክላውድ ዝተኣሳሰሪ ቀፂላ ኣብዚ ኮንትሮልድ ፎልደር አክሰስ ብለና ኣሎ ኣብዚ ናቱ መግለጺ ተንብቦ ትኽእሉ ኢኹም ዝኾነ ፋይላትናን ፎልደራትናን ሜሞሪ ኤሪያ ኮምፒውተራትና ኣዘሎ بخال بروجرامات زخونه ملوات نخيغبرلو ابزي مانجد كنترول فولدر اكسس اتينا خنولو عن خيل مالتي زي اكسكلوجنز دلنا زلو خاني زي انتي فيروس زي سكان كغبرم زين داليم فولدرز ندحداليم كوينم ابزي اكسكلوجنز نتوهم مالتي قالز بزعبا زي نوتيفيكيشن زخونه صقامات كرك كولو زي ويندوز ديفندر نوتيفاي غبركاي نوتيفاي غبرك هولو ابزي اكشن سنتر ندحداتيهم بزي يحبركاي مالتي تري والله ابزي حجي ዝኾነ ትረት እንድሕዳ ረኺቡ ኣብዚ ነግረካ ዝኾነ ሕጂ ናይ አፕዴት ናተ ሕጂ አፕዴት ኣይኮነን ስለዘሎ ኣብዚ ነግረና ኣሎ ማለት እዩ አፕዴት ቫይረስ ፕሮቴክሽን ኢሉ
ኖቲፊኬሽን ኣብዚ ይሕብረን ኣሎ ማለት እዩ ዝብል ብዛዕባ ኖቲፊኬሽን እዩ ማለት እዩ ስለዚ እዚኣ ተቐዳመይቲ ስራሕ ወይ ድማ ፊቸር ኣብ ዊንዶውስ ዲፈንደር ዘላ ማለት እዩ ተኻሊት ንሪኣ ኣካውንት ፕሮቴክሽን በዝለና ሕጂ ኣብዚ ሰዓት ኣቲና ብዙሕ ንለዋውጦ ንቕይሮ ነገራት የለን ኩሉ ኣውቶማቲካሊ ባዕሉ ዝሰርሕ ማለት እዩ ሕጂ ኣነ ናይ ማይክሮሶፍት ኣካውንት ዝበሃል ስለዘይጥቀም ዘለኹ ኣብዚ ዝኾነ ሓበሬታ ይነግረን ኣሎ ማለት እዩ ሳልሳይ ንሪኦ እዚ ናይ ፋየርዎል ኤንድ ኔትወርክ ፕሮቴክሽን ኮምፒውተርና ናይ ባዕሉ ፋየርዎል ኣለዎ ዝኾነ ኣብ ኢንተርኔት ዝግበር ኮሚኒኬሽን ዝኾነ ፋይላት ክንሰድድ ከለና ክንቅበል ከለና ኣፕሎድ ክንገብር ዳውንሎድ ክንገብር እዚ ፋየርዎል ዘፍቀደሎም ፖርትታት ጥራይ ዝሕልፍ ማለት እዩ ኣብዚ ኣቲና ሕጂ ብዙሕ ምስ ኔትወርክ ዝተሓሓዙ ዝተፈላለዩ ፖርትስ ክንዓፁ ንኽእል ኢና ፕሮቶኮልስ ክንዓፁ ንኽእል ኢና እዚ ሕጂ ግፍሕ ዝበለ ኣርእስቲ እዩ ናይ ኔትወርኪንግ ብፍላይ ኔትወርክ ኣድሚኒስትሬተርስ ንጥቀመሉ ስለዝኾነ ኣብዚ ኣቲኹም ዝኾነ ተዘይተንከፍኩም ተመራፂ እዩ ጥራይ ኦን ከም ዘለዋ እዚኣተን ኣረጋግፁ ሕጂ ባይ ዲፎልት ኦን ስለዝኾነ ኣብዚ ኣቲኹም ብዙሕ ዝሰርሖ ስራሕ የለን ማለት እዩ ካልእ እዚ ናይ ኣፕ ኤንድ ብራውዘር ኮንትሮል ዝብል ኣለና ማለት እዩ እዚ ኸዓ ናይቲ ዊንዶውስ ዲፈንደር ሴቲንግስ ንኣፕሊኬሽንስ ኣብ ኮምፒውተርና ድፀዓን ከምኡውን ነቶም ብራውዘርስ ዝኸውን ሴቲንግስ እዩ ዘሎ ማለት እዩ ሕጂ this setting is managed by your administrator ብለና ኣሎ በቲ administrator account ኢና ክንቅይሮ ንኽእል ኣብዚ ኮምፒውተርና ናይ administrator ሮል ክህልወና ክኽእል ኣለዎ ማለት እዩ ሕጂ እዚ check apps and files ዝኾነ application ዳውንሎድ ክንገብር ከለና ካብ ኢንተርኔት እንድሕዳ እዚ ዊንዶውስ ዲፈንደር እንድሕዳ ዘይፈልጦም እንድሕዳ ኮይኑሲ ቫይረስ ክኾኑ ይኽእሉ እዮም ንኣብነት ሕጂ እንታይ ክገብሮም ከም ዘሎ ኣብዚ ንሕብሮ ማለት እዩ ብሎክ ክገብሮም ከም ዘሎ እንድሕዳ እዚኣ ብሎክ ፀቒጥና ዝኾነ ኣፕሊኬሽን ዳውንሎድ ክንገብር ከለና እዚ ዊንዶውስ ዲፈንደር እንድሕዳ ተጠራጢሩ ቫይረስ ክኾኑ ይኽእሉ እዮም ኢሉ እንድሕር ሓሲቡ ብሎክ ክገብሮም እዩ ማለት እዩ ካልእ ኣብዚ ኸ ምስ ማይክሮሶፍት ኤጅ እዚ ናይ ኢንተርኔት ብራውዘር ንጥቀመሉ እዚ ማለት እዩ ንዕኡ ዝምልከት ሴቲንግስ ከዓ ኣብዚ ኸ የርእየና ኣሎ ማለት እዩ ዝኾነ ዓይነት ማሊሽየስ ዝኾኑ ሳይት ኣለዉ ዌብሳይት ኮይኖምሲ ብዙሕ ኣድቨርታይዝመንት ገለ ዘለዎም ሽዑ ነቲ ኣድቨርታይዝመንት ምስ ጠወቕካዮ እንታይ ኮይኖም ፀንሑ ማልዌር ናብ ኮምፒውተርካ ይኣቱ ማለት እዩ ተረዲእኩም ኣሎ ሕጂ ከምዚኣቶም ዌብሳይት ድማ ስካን ክገብረልካ እንድሕዳ ደሊኻ ኣብዚ እዚ ዊንዶውስ ዲፈንደር ስካን ይገብሮም ማለት እዩ ሽዑ ይሕብረካ ኣብዚ ዋርንያ ተፃይጣ ዘላ ስለዚ እዚ ዌብሳይት እዚ ዝኾነ ማሊሽየስ ሳይት ስለዝኾነ ይትረፍካ ክብለካ ይኽእል ወይ ዝኾነ ሓበሬታ ክነግረካ እዩ ድሕዳ ብሎክ ጌርናዮ ከዓኒ ኣውቶማቲካሊ ባዕሉ ብሎክ ክገብሮ እዩ ነቲ ዌብሳይት ማለት እዩ ካልእ ኣብዚ ኸ ናይ ምስ ማይክሮሶፍት ስቶር ኣፕስ ዝተሓሓዙ ነገራት ኣለዉ ካብ ማይክሮሶፍት ስቶር ዝተፈላለዩ ኣፕሊኬሽንስ ዳውንሎድ ክንገብር ንኽእል ኢና ማለት እዩ ስለዚ እዚ ዊንዶውስ ዲፈንደር ቼክ ክገብሮም ከዓ ኣብዚ ነፍቅደሉ ኣለና ማለት እዩ ኣብዚ ትሪኦ ኣለኹም ወርንያ ዘላ ኦፍ ኣይገበርናያ ስለዚ ወርን ድሕዳ ጌርናያ ዳውንሎድ ክንገብሮም ከለና ቼክ ክገብሮም እንድሕዳ ጥዑያት ኣፕሊኬሽንስ እንድሕዳ ኮይኖም ወላ ሓንቲ ክሕልፎም እንድሕዳ ዝኾነ ተጠራጢሩ ግን ኣብዚ ንዓና ክሕብረና እዩ ማለት እዩ ከምዚ እናበልና እዚ ዝተፈላለየ ሴቲንግስ ኣሎ ማለት እዩ ኣብዚ ኤክስፕሎይት ፕሮቴክሽን ዝብል ኣሎ ብዙሕ ሓቢሳት ኣቲና ክንተናኽፎ ዳርጋ የብልናን ባዕሉ ኣውቶማቲካሊ ሪኮመንድድ ዝኾነ ሴቲንግስ ኮንፊገሬሽንስ ተገይሩ ስለ ዘሎ ኣብዚ ኣቲና ብዙሕ ንቕይሮ ንልውጦ ነገር የለን ማለት እዩ ክንፈልጦ ስለ ዘለና ጥራይ ዝነግረኩም ዘለኹ ካልእ ኣብዚ ዲቫይስ ሴኪሪቲ ከዓ ዝብል ኣለና ማለት እዩ እዚ ኸ ምስ ንብረት ዝተሓሓዝ ሴኪሪቲ እዩ ዝብለና ዘሎ ቢልት-ኢን ዝኾኑ ፓርትስ ማለት እዩ ንኣብነት ኣብዚ እቲ ፕሮሰሰር ኢና ንፅዋዕ ከም ሕጂ ዝተማሃርናያ ብዛዕባ ናቱ ሴኪሪቲ እዩ ዝዛረበና ዘሎ ኣብዚ ኣብዚ ከዓኒ ኮር አይዞሌሽን ዝብል ከዓ ኣሎ ማለት እዮም ኮር ፓርትስ ናይቲ ዲቫይስስ ናትና ከዓኒ ንዓታቶም ከዓ ሴኪዩር ዝገብሩሎም ናታቶም ዲቴይልስ ኣብዚ ይነግረና ኣሎ ማለት እዩ ካልእ ዲቫይስ ፐርፎርማንስ ኤንድ ሄልዝ ዝብል ኣለና ኣብዚ ከዓኒ ናይዛ ንብረትና ናይዛ ኮምፒውተርና ዘለዉ ኩሎም እቲ ውሽጣዊ ኣካላታ ናታቶም ፐርፎርማንስ ናታቶም እቲ ብቕዓት ናታቶምን ጥዕንኦምን ኣብ ከመይ ኩነታት ከም ዘሎ ቼክ እናገበረ እዚ ዊንዶውስ ዲፈንደር ከዓ ኣብዚ ይነግረና ማለት እዩ ከም ዝትሪእዎ ዘለኹም ሕጂ ሓደ ሄልዝ ሪፖርት ኣብዚ ነጊሩኒ ኣሎ ናይ ዕለት 13 ወርሒ 2021 ኣብዚ ብዛዕባ ስቶሬጅ ካፓሲቲ ኖ ኢሹስ ይብለና ኣሎ ኣነ ሕጂ እዛ ኮምፒውተረይ ዝኾነ ፀገማት የብላን ዝኾነ ፀገም ድሕዳ ኣሎ ኮይኑ ግን ኣብዚ ክሕብረኩም እዩ ማለት እዩ ሕጂ ኮምፒውተረይ ትሪእዋ ኣለኹም ኣብ ኩሉ ዝኾነ ዓይነት ሽግር የብላን ናታትኩም ከዓኒ ኣብዚ ኣቲኹም ቼክ ክትገብርዋ ትኽእሉ ኢኹም
كال أبزي بزعبا فاميلي أوبشنز زبلالنا بزعبا زيا أبكال فيديو كن مهارينا نابنت ندكنا زخونا أكاونت نسرح لهم فيسبوك كندي ساعات كتقامو كم زلهم كمبيوتر كندي ساعات كتقامو كم زلهم دقنا بز كمبيوتر اتيم بسرحو سرحات كنترول كنغبرو انت ادلينا قال ابز اتينا نسرحو سرحات الله معناتي سو خاز بارنتال كنترول زبال ነገር አለው ማለት ሕጂ ብዛዕባት ናይ ፓረንታል ኮንትሮል ሴቲንግስ ካ ኣብዚ ንቀያይሮ ኢና ወይ ድማ ኣብዚ ካ ኮንፊገር ንገብሮ ኢና ማለት እዩ ሕጂ መብዛሕትና ኮምፒውተርና እንደቅና እንደርገሪፍና ኣሎም ሙሉ መዓልቲ ኢንተርኔት ክጥቀሙ ይኽእሉ ኾን በዚ ፓረንታል ኮንትሮል ጌርካ ግን ታሕትገብር ትኽእል ኢኻ ዝተፈላለዩ ዌብሳይታት እቶም ደቅና ክሪእዎም ዘይንደልዮም ዌብሳይታት ክትዓፅዎም ትኽእል ኢኻ ከምኡ ሰዓታት ገደብ ካ ክትገብረሎም ትኽእል ኢኻ ንኣብነት ሓደ ሰዓት ጥራይ ክትጥቀሙ እንድሕር ኣለዎም ኮይኑ ሓደ ሰዓት ጥራይ ገደብ ክትገብረሎም ከዓ ትኽእል ኢኻ ማለት እዩ ሕጂ ብዚ ብዙሕ ስራሓት ኣሎ እቲ ሴቲንግስ ኣብዚ እዩ ኮንፊገር ዝኸውን ማለት እዩ እዚ ኣብ ካልእ ቪድዮ ክንመሃር ኢና ስለዚ እሞ ከምዚ ድረኣናዮ እዩ ኩለን ዘን ሸውዓተ ትሪእዎን ዘለኹም ናይ ሴኪሪቲ ፊቸርስ ምስ ዊንዶውስ 10 ተኻቲተን ዝመፅአን ካብቲ ኣብ ካልእ ኦፐሬቲንግ ሲስተም ቅድሚ እዚ ዊንዶውስ 10 ዝነበሩ ብኣዝዩ ዝሰፍሐን ዝበለፀን መንገዲ ገይሮም ማይክሮሶፍት ኣብዚ ዊንዶውስ 10 ዞም ሸውዓተ ነገራት ኣካቲቶም ኣለዎ ማለት እዩ ስለዚ ናይዚኣቶም ከዓ ጥቕምታቶም ርኢና ኣለና ዊንዶውስ ዲፈንደር አንቲቫይረስ ፕሮግራም ዘይህልዋ ኮምፒውተርና ኩሉ ዓይነት ሴኪሪቲ ናይ ኮምፒውተርና ብፍላይ ኣብ ኢንተርኔት እንድሕር ኮኔክትድ ኮይንና ኣለና ካብ ዝተፈላለዩ ሃከርስ ይኹኑ ካብ ዝተፈላለዩ ቫይረስ ማልዌር ዝከላኸለና እዚ ዊንዶውስ ዲፈንደር እዩ ማለት እዩ